ኣብዚ ሃገርናይ ወሲብ ንግዲ ብሕጊ ተፈቒዱ ግብሪ ዝኽፈለልን ሓለዋ ዝግበረልን ሓደ ዓርሱ ዝኸኣለ ስራሕ እዩ። ዘመናዊ ወለድኣ መብዛሕትኦም መንእሰያት ካብ ሃይማኖት ወፃኢ ሴኩላር ሃይማኖት ዘይብሎም ሃይማኖት ዘይክተሉን ኣብዚ ሃገር ገበን ኣዝዩ ትሑት ካብ ምዃኑ ዝተለዓለ ኣብቲ ሃገር ዝርከብ ቤት ማእሰርታት ይዕፀው እዮም ዘለዉ። ካብ በዝሒ ህዝባ ንላዕሊ በዝሒ ሳይክል ዘለዋ ኣውሮፓዊት ሃገር ኔዘርላንድስ። ሰላም ክቡራት ተዓዘብቲ ከመይ ቀኒኹም? ሎሚ ሒዘልኩም መፅእ ዘለኹ ቪድዮ ብዛዕባ ሓንቲ ኣብ ዓለምና ፍልይትን ምጩትን ብዙሓት ሰባት ድማ ግርምትን ዝኾነት ሃገር እዩ። እታ ሰባት ካብ መኪናን ላዕሊ ሳይክላት ዝጥቀሙላ ዝበዝሑላ ብዕምባባታት ቱሊፕ እትጽንብል ግን ድማ ካልእ ዘይተሰምዐ ዓሚቕ ነገራምን ታሪክ ዘለዋ ሃገር እያ። ኣብ ናይ ሎሚ ቪድዮ ንኔዘርላንድስ ክንርኢ ኢና። እስከ ቅድሚ ኩሉ ግን ሓንቲ ሕቶ ክሓተኩም። እዛ ሃገር ኣበይ ትርከብ? ኔዘርላንድስ ኣብ ሰሜናዊ ምዕራብ ኣውሮፓ እያ ትርከብ። ምስ ጀርመንን ቤልጅየምን ትዳወብ፣ ብሰሜንን ምዕራብን ድማ ብሰሜናዊ ባሕሪ ኖርዝ ሲ ትዳበብ ንእሽቶ ሃገር እያ። ግን ኣብ ቁጠባዊ ባህልን ዓለምና ዘለዋ ጽልዋ ኣዝዩ ዓብዪ እዩ። ሆላንድ ክበሃል ከ ሰሚዕኹም ዶ ትፈልጡ? እወ ሆላንድ ዶስ ኔዘርላንድ ዘኔም ዴቪድ። ብዙሓት ግዜ ሰባት ሆላንድ ክብሉ ትሰምዕዎም ኢኹም፣ ግን ፍልልዩ እንታይ እዩ? ንምንታይ ከ መካትዑ ኮይኑ? ኣስተውዕሉ፣ እቲ ትኽክለኛ ስም እዛ ሃገር ኔዘርላንድስ እዩ። ሆላንድ ዝበሃል ግን ካብቶም 10 ክፍልታት ሃገራት እቶም ክልተ ኣዝዮም ህቡባት ቁጠባዊ ምንቅስቓስ ዘለዎም ኖርዝ ሆላንድ ኤንድ ሳውዝ ሆላንድን ጥራይ እዮም። ስለዚ ንሙሉእ ሃገር ሆላንድ ምባል ልክዕ ኣይኮነን። እቲ ሃገር ባዕላ እውን ኣብ 2020 ጀሚራ ብስም ሆላንድ ምፅዋዕ ብወግዓዊ ኣዋጅ ዓፅያት ኣቋሪፃት እያ ብሓባራዊ። ስለዚ 2020 ጀሚራ እንድሓር ኔዘርላንድ ዝብል ሹማ ኣፅሊቓት ኣውጃት ሆላንድ ዝብል ዓፅያቶም ማለት እዩ። ኔዘርላንድስ ቆላ መሬት እያ። መብዛሕትኡ መሬት ፍጹም ልሙዕ ፍላት እዩ። እቲ ዘገርም ግን ካብ ሲሶ 1/3 ንላዕሊ መሬት ከምኡ እውን ፍርቂ ህዝቢ ኣብ ፀፍሒ ባሕሪ ንድሕሪት ቢሎው ሲ ሌቨል እዩ ዝነብር። ኣምስተርዳም ባዕላ ካብ ፀፍሒ ባሕሪ ትሕት ዝበለት እያ። ንዘመናት ምስ ውሕጅን ባሕርን እናተዋግኡ ዲጋታት እንዳሰርሑን እዮም ማይ ካብ ባሕሪ ጠሊፎም ንመነባብሮኦም ዘውዕሉ። ብዓለም ለኻዊ ደረጃ እዚ ዓዲ ክትለዓል ከላ ምስኣ ዝለዓሉ ነገራት ኣለዉ። እዚ ዓዲ ብዓለም እትፍለጠሎም ማለት እውን ኔዘርላንድስ ክበሃል ከሎ ናብ ኣእምሮ ብዙሕ ሰብ ዝመፁ ነገራት ኣለዉ። ቀዳማይ ብዓለም ለኻዊ ደረጃ እቶም ታሪኻውያን ናይ ንፋስ መጥሓናት ዊልድ ማይልስ ጥንቲ ማይ ንምምፃእ ዝጥቀምሎም ዝነበሩ። ካልኣይ እቶም ብቢልዮናት ዝቑፀሩ ብህዝቢ ዓለም ዝፍተው ዕምባባታት ቱሊፕስ። ሳልሳይ እቲ ፍቱው ናይ ኔዘርላንድ ቺዝ ከም በዓል ጉዳ ኢዳምን ዝበሉ ንዓለም ሙሉእ ዝለኣኹ ቺዝታት ብዚኦም ትፍለጥ ማለት እዩ። ናብ ኣምስተርዳም እንተመፂኹም ብኣብዝሓ ኣብ ፅርግያታት እትሪእዎ መኻይን ኣይኮነን፣ ከይትግረሙ ዘጋጥሙኹም ሳይክላት እየን። ኣብ ኔዘርላንድስ ካብ ብበዝሒ ሰብ ንላዕሊ በዝሒ ሳይክል ይበልፁ። ሰባት 18 ሚልዮን እንተ ደኣ ኮይኖም ሳይክላት ልዕሊ 23 ሚልዮን እየን። ንሳይክል ፍሉይ መንገዲ፣ ፍሉይ ትራፊክ መብራህቲ፣ ፍሉይ ዶ ሞባይል ፓርኪንግ ኣለዎ። ብተወሳኺ ድማ እቶም ውርያት በኩራታት ካናልስ ኣለዉ። ብጃልባታት ዋተር ቦትስ እናተዘናግዕካ ከተማታት ክትዘውር ፍሉይ ባህታ እዩ ዝበቅ። ናብ ታሪክ ክንመፅእ ከለና ኔዘርላንድስ ኣብ መበል 17 ክፍለ ዘመን ዓብይ ናይ ባሕሪ ሓይልን ንግድን ዝነበራ ወርቃዊ ዘመን ጎልድስ ኤጅ ዘሕለፈት ሃገር እያ። ኣብ እዋን ካልኣይ ውግእ ዓለም እውን ብስርዓት ናዚ ጀርመን ተወሪራ ዓብይ መከራርያ እያ። ታሪክ ኣነ ፍራንክ ኩላትና ንፈልጦ እዩ። ብዛዕባ ሃይማኖት ብታሪክ እንትንርኢ ፕሮቴስታንትን ካቶሊክን ዝበዝሕዋ ሃገር እያ ነይራ እዩ። ሎሚ ግን መብዛሕትኡ ኔዘርላንዳዊ ሃይማኖት የብሉን፣ ሴኩላር ምንም ዓይነት ዝኽተሉ እምነት ዘይብሉ ልዕሊ 50% ማለት እዩ። ኣብ ስፖርት ክንመፅእ ከለና ድማ ኔዘርላንድስ ኣብ ኩዕሾ እግሪ ዓለምና ዳሕና ዝበሃሉ ተፃወቲ ዓለም ዘፈረየት እያ። ኣብ ኩዕሶ እግሪ ዓለምና ዓብይ ስም ዘለዎም እዮም። እቲ ሓደ ኣብ ህዝቢ ዓለም ኣጉርመት ዝፈጠረን ኣብ ኔዘርላንድ ፍልይ ዘብላን ነገር ኣሎ። ኔዘርላንድስ ብሊበራሊዝም ወይ ናጽነት ሰባት ብምኽባር ትፍለጥ ሃገር እያ። ሓደ ካብቲ ንብዙሓት ወፃተኛታት ዘገርም ድማ ናይ ወሲብ ንግዲ ሕጋዊ ምዃኑ እዩ። ኣብ ኣምስተርዳም ሬድ ላይት ዲስትሪክት ዝበሃል ፍሉጥ ቦታ ኣሎ። እዚ ንግዲ እዚ ከም ዝኾነ ስራሕ ግብሪ ታክሲ ዝኽፈለሉ፣ እተን ሰራሕተኛታት ድማ ናይ ጥዕናን ድሕነትን ሓለዋ ዝግበረለን ብሕጊ ዝምስረተ እዩ። ንዓና ንናይ ደገ ሰባት ፍልይ ዝበለ ክመስል ይኽእል እዩ። ንዓቶም ኔዘርላንዳውያን ግን ከም ሓደ ዓውዲ ቁጠባን ነጽነትን እዩ ዝረአ። በዚ ድማ መብዛሕትኦም ወፃተኛታት ጉደኛ ሃገር ዝብል ቅጽል ስም ሂቦዋ እዮም። ኔዘርላንዳውያን ካልእ ብዓለም ለኻዊ ዝፍለጡሉ ሓደ ነገር ኣሎ። ኣብ ዓለም ነዋሕቲ ሰባት እዮም።
ብማእኸላይ ቁመት ናይ ኔዘርላንዳዊ ሰብኣይ ካብ 1.83 ሜትር ሰበይቲ ድማ 1.70 ሜትር ብምዃን ኣብ ዓለም እቶም ነዋሕቲ ሰባት ኔዘርላንዳውያን እዮም ብማእኸላይ ውፅኢት ክትሓዝ ከሎ ማለት እቲ ካልኣይ ፍልይ ዘብላ ኔዘርላንድ ድማ ምዕፃው ቤት ማእሰርቲ እዩ ገበን ኣዝዩ ትሑት ካብ ምዃኑ እቲ ሃገር ንገበነኛታት እትረኽበሉ ስለ ዘይብለ ቤት ማእሰርታት ኣብዚ ሕዚ እዋን ኣብ ምዕፃው እያ ዘላ ገሊኦም ድማ ድሮኳ ናብ ሆቴላት ይቕይርዎም ኣለዉ ኔዘርላንድስ ማለት እምበኣር እዚኣ እያ ባህሊ ናጽነት ታሪኽን ዘመናውነትን ብሓባር ዝተኣሳሰረት ፍሊት ሃገር ንዓኻትኩም ካብዚኦም ኩሎም ዝበለጸ ዝገረመኩም ነጥቢ ኣየናይ ኣብ ኮመንት ጽሓፉለይ ቪድዮ እንተደኣፈቲኹምዎ ላይክ ሼር እና ሰብስክራይብ ምግባር ኣይትረስዑ ኣብ ቀጻሊ ቪድዮ ብኻልእ ኣገራሚ ርእሲ ክስካብ እንራኸብ ደሓን ጽንሑ If I'm going with you, I know we'll get to the other side. Sinking in, I know this feels right.